ሃማደአ ኣብ 40 ዓመቱ። ቃልሲ ህዝቢ ኤርትራ ንናጽነት ካብ ዝፈጠሮም ውዳበታት ሓፋሽ ዝዓበየ፣ እቲ ንፍርቂ ኣካል ሕብረተሰብ ዝውክል ሃገራዊ ማሕበር ደቂ ኣንስትዮ ሃማደአ እዩ። ርግጽ እዩ፣ ቃልሲ ደቂ ኣንስትዮ ኤርትራ ንናጽነትን መሰልን ምስ ምምስራት ሃማደአ ኣብ ሕዳር 1979 ዝጀመረ ኣይኮነን። ምስረታ ሃማደአ ግን፣ ኤርትራውያን ደቂ ኣንስትዮ ኣብ ጽላል ሓደ ሃገራዊ ማሕበር ተጠርኒፈን ብዝሓየለ ውዳበ ክቃለሳ ሰፊሕ ባይታ ዝፈጠረ ዓቢ ታሪኻዊ ምዕራፍ እዩ ነይሩ። ሃማደአ ካብ ዝምስረት ኣትሒዙ ኣብ ዝሓለፈ 40 ዓመታት ታሪኹ፣ ነቲ ዝተበገሰሉ ዕላማን ዝተነብረሉ እምነትን ብግብሪ ከረጋግጽ ዘኽእልዎ መደባት እናሓንጸጸ፣ ኣብ ውሽጢ ሃገርን ወጻእን ንደቂ ኣንስትዮ ብምንቃሕን ብምውዳብን፣ ንሃገራዊ ናጽነትን ጾታዊ ማዕርነትን ክቃለሳ ዓቢ ድርኺት ፈጢሩ እዩ። ሃገራዊ ናጽነት ንምርግጋጽ ኣብ ዝተኻየደ ነዊሕን መሪርን ተጋድሎ ዝተራእየ ጅግንነት ደቂ ኣንስትዮ ኤርትራ ድማ፣ ኣብ ዘመናዊ ታሪኽ ህዝብታት ዓለምና ሒደት መዳርግቲ ጥራይ ዘለውዎ ብርቂ ተርእዮ እዩ። ደቂ ኣንስትዮ ኤርትራ ድሕሪ ናጽነት ኣብዚ ዝሓለፈ 28 ዓመታት መዋእል ምዕቃብ ሉዓላውነትን ዳግመ ህንጻን እውን ድርዒ መኸተን ልምዓትን ብምዃን ብግብሪ መስኪረን እየን። ህዝቢ ኤርትራ ኣብ ጉዳይ ጾታዊ ማዕርነት ንብዙሕ ድሕረታት ዝሰገረ ምዕቡል ኣረኣእያ ዘለዎ ሕብረተሰብ ክኸውን ዝበቕዐ እምበኣር፣ ብቐንዱ ብግብራዊ ቃልስን ስራሕን ደቂ ኣንስትዮ እዩ። ደቂ ኣንስትዮ ኤርትራ ማዕርነት ብስራሕ ተኻፋልነት እናጨርሓ ብተግባር ዘረጋገጽኦ መሰል፣ ድሕሪ ናጽነት ምስ ደቂ ተባዕትዮ ብማዕረ ዝረብሓሉ ባይታ ፈጢሩ እዩ። ከም ዝፍለጥ፣ መሰረት ናይ ኩሉ ምዕባለታት ትምህርቲ እዩ። ሱታፌ ደቂ ኣንስትዮ ኣብ ኩሉ ደረጃታት፣ ክሳብ ላዕለዋይ ደረጃ ትምህርቲ፣ ምስ ናይ ደቂ ተባዕትዮ እናተመዓራረየ ምምጽኡ፣ ደቂ ኣንስትዮ ዝተፈላለየ ሞያታት ቀሲመን ኣብ ኩሉ ዓውድታት ስራሕ፣ እንተላይ ኣብቲ ንደቂ ተባዕትዮ ጥራይ ተሓዚኡ ዝነበረ ዕዮታት፣ ብብዝሒ ክጽንበራ ምብቅዐን ሓደ ድሙቕ መርኣያ ናይቲ ዝተጨበጠ መኽሰብ እዩ። ኣብ ኣገልግሎት ጥዕና፣ ሞት ኣዴታት ንምንካይ ብዝተኻየደ ጻዕሪ፣ መጠነ ሞት ኣብ ዝተሓተ ደረጃ ምውራዱ፣ ከም ክሽቦ፣ ትሕቲ ዕድመ መርዓን ካልእን ዝኣመሰለ ኣብ ልዕሊ ደቂ ኣንስትዮ ተጻዒኑ ዝጸንሐ ጎዳእቲ ልምድታት ብልዑል መጠን ምውጋዱ ዘተባብዕ ውጽኢት እዩ። ደቂ ኣንስትዮ ማዕረ ደቂ ተባዕትዮ ኣሕዋተን ተሳተፍትን ረባሕትን ክኾና ዘኽእለን መሰላት ኣብ ኩሉ ሕግታት ሃገርን ጽላታዊ ፖሊሲታትን ሰፊሩ ብግብሪ ይስርሓሉ ምህላዉ ዘምጽኦ ዲናሚካዊ ለውጢ ድማ ምሕያል ዓቕሚ ደቂ ኣንስትዮ ኪንዮ ሰብኣዊ መሰል ደራኺ ዕቤት ምዃኑ ብግብሪ ይምስክር ኣሎ። ከምዚ ዝተጠቕሰ፣ ዝርዝር ናይቲ ዓወታት ብዙሕ ይኹን እምበር፣ ኣግዞ ደቂ ኣንስትዮ ኣብ ዝለዓለ ሃረም ንምብጽሑ ተወሳኺ ስራሕ ከም ዘድሊ ክዝንጋዕ ኣይግባእን። ደቂ ኣንስትዮ ነቲ ብሕጊ ተረጋጊጹ ዘሎ መሰላት ብስፍሓት ክረብሓሉ ዘኽእለን ምዕሩይን ተወዳዳርን ዓቕምን ብቕዓትን ናይ ምድላብ ዕማም ሕጂ እውን ኣበርቲዕካ ክስርሓሉ ዘለዎ እዩ። ዝኽሪ 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብሓበንን ኩርዓትን እነብዕለሉ ዘለና ኣጋጣሚ እምበኣር፣ ህዝቢ ኤርትራ ክሳብ ሕጂ ኣብ ዝተሓልፈ ጽንኩር መድረኻት ኣብ ምርግጋጽ መሰልን ማዕርነትን ደቂ ኣንስትዮ ዘረጋገጾ ድሙቕ ዓወታት ብምዕቃብ፣ ምስዚ ሓድሽን ትስፉውን መድረኽ ናብ ዝለዓለ ደረጃ ንምዕራጉ መብጽዕኡ ደጊም ዝኹልዓሉ ኣጋጣሚ እዩ።